ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 14 ግንቦት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ቅድሚ ዜናዊ መሰናድኦና ምፍላምና ብዛዕባ ምርኣይ ወርሒ ረመዳን ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝተዋህበ ሓበሬታ ከቕርብ። ምጅማር ወርሒ ረመዳን እተበስር ሂላል ጽባሕ ሰሉስ 15 ግንቦት ምሸት ክትሰርቕ ትጽቢት ይግበር። ስለዚ ኣብዚ ዝተጠቕሰ ዕለት ኩሎም ኣመንቲ ነዚ ንምርግጋጽ ትኩራት ኮይኖም ክከታተሉ፣ ምውጽኣ ዘረጋገጸ ድማ ናብ ዝቐረበ ጨንፈር ቤት ጽሕፈት ኢፍታ ወይ መጅልስ ኣውቃፍ ቀሪቡ ምስክርነቱ ክህብ ይሕተት። በዚ መሰረት ዝኾነ ምስራቕ ሂላል ወርሒ ረመዳን ዘረጋገጸ ጨንፈር ቤት ጽሕፈት ኢፍታ ወይ መጅልስ ኣውቃፍ ብቁጽሪ ቴሌፎን 124288 ናብ ማእከላይ ቤት ጽሕፈት ኢፍታእን እስላማዊ ጉዳያትን ብምድዋል ክሕብር ኣለዎ። ምስራቕ ሂላል ወርሒ ረመዳን ኣብዚ ዝተጠቕሰ ዕለት ምስ ዝረጋገጽ ጾመ ረቡዕ 16 ግንቦት ይጅምር። ምስ ዘይረጋገጽ ድማ ምጅማር ጾም ረመዳን ሓሙስ 17 ግንቦት ይኸውን። ካብዚ ብምቕጻል ቀንዲ ነጥብታቱ ብምቕዳም ነዚ ዕለት ዝተዳለወ ዜናዊ መሰናድኦ እቕርብ። በዓል ናጽነት ኣብ ቀጠር፣ ስዑዲ ዓረብ፣ ኩዌትን ኦስትርያን ብድምቀት ተጸንቢሉ። ኣብ ሰረጀቓን ጋለ ነፍሕን ተራኮም ኣብ ልምዓታዊ መደባት ንምዕዛዝ ርክብ ተኻይዱ። ኣብ ንኡስ ዞባ ሰገነይቲ ሳጋን ባርኖስ ንምቁጽጻር ወፈራታት ይሰላሰል ኣሎ። ፕሬዚደንት ትራምፕ ኣብ ልዕሊ ZTE ተነቢሩ ዘሎ ንግዳዊ ማሕንቆታት ንምልዓል ይስራሕ ከም ዘሎ ኣፍሊጡ። ሰሜን ኮርያ ኒውክለሳዊ መደበራታ እትዓጽወሉ ግዜ ኣነጺራ። በዓል ናጽነት ኣብ ቀጠር፣ ስዑዲ ዓረብ፣ ኩዌትን ኦስትርያን ብድምቀት ተጸንቢሉ። ካብቲ ቦታ ንዝበጽሓና ሓበሬታ ሃብቶም ፍረዝጊ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ገረ መስቀል ገረዝግሄር ከቕርቦ እዩ። ኣብ ኣደውሓ ቀጠር፣ ሪያድ ስዑዲ ዓረብ፣ ኩዌት ከምኡውን ቬና ኦስትርያ ዝነብሩ ዜጋታት መበል 27 ዓመት በዓል ናጽነት ራእይ ብዕዮ ብዝብል ቴማ ብድምቀት ጸንቢሎም። ማሕበረኮም ኤርትራውያን ነበርቲ ቀጠር ኣብ ዘካየዶ ብድሙቕ ህዝባዊ ጓይላ ዝተሰነየ ጽምብል፣ ሚኒስተር ባህልን ስፖርትን ሚኒስተር ምምሕዳራዊ ጉዳያትን ኣከባብን ሃገረ ቀጠር ኣብታ ሃገር ዝመደበሮም ዲፕሎማሰኛታትን ብርክት ዝበሉ ዜጋታትን ተሳቲፎሞ። ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስምዖ ቃል፣ ናጽነትና ውጽኢት ቃልስን መስዋእትን መላእ ህዝቢ ኤርትራ ምዃና ጠቒሱ፣ ሃገራዊ መደባት ልምዓት እውን ኣብ ሓይሊ ሓድነትናን ስኒትናን ስለ ዝምርኮስ ብኣድማዕነት ከም ዝሰምር ገሊጹ። ተቐማጦ ሪያድ ብወገኖም፣ ንሕብረ ብዙሓዊ ጽባቐ ብሄራትና ዘንጸባርቕ መሰናድኦታት፣ ስፖርታዊ ውድድራት ከምኡውን ኣብ ጥርናፈን ምዕዋት መደባት ማሕበረኮምን ዕዙዝ ኣበርክቶ ንዝገበሩ ወገናት ወረቐት ምስጋና ናይ ምዕዳል መደብ ብምውዳብ ንመበል 27 ዓመት መዓልቲ ናጽነት ብልዑል መዓርግ ኣብዒሎምዋ። ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ፣ በዓል ናጽነትና ኪኖ ደስታን ፈንጠዝያን ዝኸይድ ረዚን ትርጉም ዘለዎ፣ ሓድነትናን ክብርታትናን ዝንጸባረቐሉ ኣጋጣሚ ምዃኑ ብምግላጽ፣ ንምድማቑ ኣበርክቶ ንዝገበሩ ኩሎም ወገናት ምስጋና ኣቕሪቡ። ኤርትራውያን ነበርቲ ኩዌት እውን ነታ ዕለት ሃገራዊ ክብርታት ናብ ደቆም ብዘውርስ ኣገባብን መሰናድኦታትን ጸንቢሎማ። ኣቦ መንበር ማሕበረኮም ኤርትራውያን ነበርቲ ኩዌት ኣቶ ዑስማን ሳልሕ ኣብ ዘስምዖ ቃል፣ እቲ ማሕበረኮም ካብ እዋን ሓርነታዊ ቃልሲ ኣትሒዙ ኣብ ሃገራዊ መደባት ኣብ ኩሉ መዳያት ክዋሳእን ካብኡ ዝሕተት ኣበርክቶ ክገብርን ዝጸንሐ ምዃኑ ጠቒሱ፣ ተርኡ ዝያዳ ንምዕዛዝ ጻዕርታቱ ከም ዝሕይል ኣረጋጊጹ። ብኻልእ ወገን ድማ፣ ኤርትራውያን ነበርቲ ከተማ ቬና ኦስትርያ ነቲ ሃገራዊ በዓል ብ12 ጉንበት ኣብ ዝወደብዎ ጽምብል ብዝተፈላለየ መሰናድኦታት ብድምቀት ከም ዘብዓልዎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣቦ መንበር ማሕበረኮም ኤርትራውያን ነበርቲ ኦስትርያ ኢንጂነር ዑመር ጃብር ኣብ ዘስምዖ ቃል፣ ፍቕሪ ሃገር ኣብ ረዚን ክብርታት ሕብረተሰብና ዝተሰረተ ምዃኑ ጠቒሱ፣ ወለዶታት ነዚ ክብርታት እዚ ብግቡእ ከም ዝወርሱ ጌርካ ክኹስኮሱ ሓላፍነት ማሕበረኮም ምዃኑ ብምጥቃስ፣ ኣብ ሃገራዊ ጽምብላት ዝግበር ዕዙዝ ተሳትፎ ነዚ ዘውሕስ ምዃኑ ኣብሪሁ። ኣብ ንኡስ ዞባታት ሰረጀቓን ጋለ ነፍሕን ብዛዕባ ልምዓታዊ መደባትን ተራኮም ኣብ ትግባረኦምን ዘተኮረ ህዝባዊ ርክብ ብ9ን 10ን ግንቦት ተኻይዱ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብዛዕባ ዝሰላሰሉን ንትግባረ ዝበጋግሱን ዘለዉ ናይ ልምዓት ንጥፈታት መብርሂ ክህብ እንከሎ፣ ሓለፍቲ ክፍልታትን ጨናፍርን ድማ ንጉዳይ ጤሳ፣ መለሳ መሬት፣ ኣገልግሎታት ትምህርትን ጥዕናን ከምኡውን ትሕተ ቅርጽን ካልእን ዝምልከት ሓበሬታ ሂቦም። ኣብ መወዳእታ ተሳተፍቲ ንምዕዳል ጤሳ፣ ሕሩም ሕዛእቲ፣ ጉዳይ ተኻረይትን ኣካረይትን ዝምልከት ሕቶታት ከቕርቡ እንከለዉ፣ ኣመሓዳሪ ዞባ ማእከልን ዝምልከቶም ሓለፍትን ድማ መብርሂ ከም ዝሃቡ ወኪል ኤሪና ሓቢሩ። ኣብቲ ህዝባዊ ኣኼባታት ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቕ፣ ኣመሓደርቲ እተን ንኡሳን ዞባታት፣ ዋና ዳይሬክተራት ክፍልታት ህንጻዊ ልምዓት፣ ሕርሻን መሬትን፣ ሓለፍቲ ጨናፍር ሚኒስትሪታት ጥዕናን ትምህርትን ከምኡውን ሓላፊ ፖሊስ ዞባ ማእከል ተሳቲፎም ነይሮም። ኣመሓዳሪ ዞባ ማእከል ብ7 ግንቦት እውን ተመሳሳሊ ርክብ ምስ ህዝቢ ንኡስ ዞባ በሪኽ ኣካይዱ ነይሩ። ኣብ ንኡስ ዞባ ሰገነይቲ ሳጋም ባርኖስ ቀውዒ ንምቁጽጻርን ንምጥፋእን ብዝሰላሰል ዘሎ ወፈራታት ብመስኖ ኣብ ዝለምዕ ጀራዲን በቒሉ ዝነበረ ዓፋፉን ተማሕዩ ከም እተቓጸለ ወኪል ኤሪና ሓቢሩ። እቲ ኣብ ምምሕዳራት ከባቢ ማዕረባ፣ ሓዲዳ፣ ደግራ ልብኡ፣ ሔቦ፣ ኣኽሩር፣ ብርኪቶ፣ ዓዲ ሓዲድ፣ ዓዲ ኲታ፣ በራቒት፣ ዓዲ ቀይሕን ሓድሽ ዓዲ በጉነይን ኣብ 90 ሄክታር ዝተኻየደ ወፈራታት ኣድማዒ ከም ዝነበረ ክኢላ ምክልኻል ቡቕሊ ንኡስ ዞባ ሰገነይቲ ኣቶ መብራህቶም ኪዳነ ገሊጹ። ኣቐዲሙ ብማዕከናት ዜናን ኣኼባታትን ንሓረስቶት ዝተዋህበ ሓበሬታን ኣስተምህሮን ኣብ ዓወት ናይቲ ስራሕ ዓብዪ ኣስተዋጽኦ ከም ዝነበሮ ዝሓበረ ኣቶ መብራህቶም፣ ሓረስቶት ግራውቶም ብግቡእ ክከታተሉን ክኮለላታት ከካይዱን ተላብዩ። ሳጋም ባርኖስ ቀውዒ ክራማት ቅድሚ ምእታዉ ንምቁጽጻር ምእንቲ ክከኣል፣ ኣባላት ሚኒስትሪ ሕርሻ ምስ ምምሕዳራትን ህዝብን ብምትሕብባር ሓያል ጻዕርታት የካይዱ ከም ዘለዉ ይፍለጥ። ነበርቲ ምምሕዳር ከባቢ ማልካ ኣብ ንኡስ ዞባ ፎሮ ኣብ ምጽጋን ጽርግያን ምስራሕ መእለዪ ውሕጅን ዘተኮረ ወፈራ ማእቶት የካይዱ ኣለዉ። ወፋሮ ዘሰላስሎ ዘለዉ ስራሕ ካብ ፎሮ ብማልካ ሓሊፉ ናብ ዊዓ ዝጽንበር ኣስታት 17 ኪሎ ሜትር ጽርግያ ምጽጋን፣ ከምኡውን ኣብ ፈለማ ወርሒ ግንቦት ብዝወረደ ውሕጅ ዕንወት ዝወረዶ መእለዪ ውሕጅ ምጽጋን የጠቓልል። ነበርቲ ኣብ ዝሃብዎ ርእይቶ፣ እቲ ጽርግያ ናይ ምጽጋን ዕማም ምስ ተዛዘመ፣ ኣውቶቡስ ሓራት ክትምደበሎም፣ ኣብ ምጽጋን መእለዪ ውሕጅ ድማ ልዕሊ ዓቕሞም ንዝኾነ ናይ ማሽነሪ ደገፍ ክግበረሎም ተላብዮም። ኣስታት 4000 ነበርቲ ዘለዋ ምምሕዳር ከባቢ ማልካ፣ ካብ ከበሳ ብዝወርድ ወሓይዝ ዝለምዕ 800 ሄክታር ኣለዋ። ቀጺሉ ዝቐርብ ዜና ሃገራት ወጻኢ እዩ። ድሕሪ እዛ ሓጻር መሰጋገሪት ሒዘልኩም ክምለስ እየ። ምክትታል ክትቅጽሉ ደጊመ ብኽብሪ ዕድም። ፕሬዚደንት ትራምፕ ኣብ ልዕሊ ቻይናዊ ትካል ZTE ተነቢሩ ዘሎ ንግዳዊ ማሕንቆታት ንምልዓል ይሰርሕ ከም ዘሎ ኣፍሊጡ። ንዝተዳለወ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣሜሪካ ኣብ ልዕሊ ኢራን ንዘንበረቶ እገዳታት ከም ዝጠሓሰት ብምኽሳስ፣ ኣብ ልዕሊ ትካል መፍረ ቴክኖሎጂ መራኸቢታት ቻይና ZTE ዘጽንዖ ንግዳዊ ማሕንቆታት ኣብ ዝሓጸረ ግዜ ንኽለዓል ከም ዝኣዘዘ ፕሬዚደንት ዶናልድ ትራምፕ ኣፍሊጡ። ብ13 ግንቦት ብመንገዲ ኣብ ማሕበራዊ መራኸቢታት ትዊተር ኣብ ዝሃቦ መግለጺ፣ ፕሬዚደንት ትራምፕ እቲ ግዙፍ ቻይናዊ ትካል ኣብ ኣሜሪካ ንቡር ንግዳዊ ንጥፈታቱ ንኸካይድ ምስ ፕሬዚደንት ሺ ጂንፒንግ ብሓባር ይሰርሑ ከም ዘለዉ እውን ኣነጺሩ። ምምሕዳር ፕሬዚደንት ትራምፕ፣ ኣሜሪካውያን ትካላት ናብቲ ዝዓበየ ትካል መፍረ ቴክኖሎጂ መራኸቢታት ቻይና ዝኾነ ZTE ክገብርኦ ዝጸንሓ ሰደድ ቴክኖሎጂካዊ ኣቑሑት ኣሜሪካ ደው ከብላ ኣብ መፋርቕ ዝሓለፈ ወርሒ ሚያዝያ ድሕሪ ምውሳኑ፣ እቲ ቻይናዊ ትካል ንመብዛሕትኡ ኣህጉራዊ ንጥፈታቱ ብሓፈሻ ኣብ ኣሜሪካ ዘካይዶ ዝነበረ ንግዳዊ ንጥፈታት ድማ ብፍላይ ከቋርጾ ከም እተገደደ ይግለጽ። እዚ ልዕሊ 70,000 ሰራሕተኛታት ዘለዎ ትካል፣ ሓደ ካብ ቀንዲ ኣካታዕቲ ነጥብታት ናይቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ኮይኑ ከም ዘሎ እዩ ዝግለጽ። እቲ ኣብ ልዕሊ ZTE ተነቢሩ ዘሎ እገዳታት ብዘይካዚ፣ ነተን ምስቲ ትካል ጥቡቕ ንግዳዊ ዝምድና መስሪተን ዝጸንሓ ትካላት መፍረ ቴክኖሎጂ መራኸቢታት ኣሜሪካ ብኣሉታ ብምጽላዉ፣ ኣብ ልዕሊ ቁጠባን ኣታዊታትን ኣሜሪካን እውን ኣሉታዊ ጽልዋ ከም ዝገበረ እዩ ዝሕበር። ብመሰረት ጸብጻባት'ቲ ኣብ ኣሜሪካ ራብዓይ ዝዓበየ ቀረብ ተንቀሳቓሲ ቴሌፎናት ዝገብር ትካል፣ ኣብ ኣሜሪካ ጥራይ ብዘካየዶ ንግዳዊ ንጥፈታት ልዕሊ 130,000 ናይ ሽቕለት ዕድላት ይኸፍት። በዚ ድማ እቲ እገዳ ማዕረ ማዕረ'ቲ ኣብ ልዕሊ ቻይና ዘለዎ ቁጠባዊ ጽልዋ፣ ኣብ ልዕሊ ኣሜሪካ እውን ስምብራት ከም ዘለዎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። እስራኤል ኣብ ዶባት ወሽመጥ ቃዛን ምዕራባዊ ገማግምን ኣዋፊራቶ ንዘላ ሰራዊት ብክልተ ዕጽፊ ክብ ከተብሎ ምዃና ኣፍሊጣ። እታ ሃገር ነዚ ትሕብር ዘላ ኣሜሪካ ካብ ከተማ ቴል ኣቪቭ ናብ ከተማ ኢየሩሳሌም ንዘግዓዘቶ ኤምባሲኣ ሎሚ 14 ግንቦት ብወግዒ ንምኽፋት ኣብ እትሸባሸበሉ ዘላ እዋን እዩ። በዚ ድማ እቲ ስጉምቲ ጸጥታዊ ውሕስነት እቲ ኤምባሲ ንምርግጋጽ ምዃኑ ናይ ቀረባ ተዓዘብቲ ይሕብሩ። ፕሬዚደንት ዶናልድ ትራምፕ ኣብ መወዳእታ 2017 እቲ ኤምባሲ ናብ ከተማ ኢየሩሳሌም ክግዕዝ ብምውሳኑ ኣብ ርእሰ ምምሕዳር ፍልስጤም ገለ ሃገራት ዓረብን ናይ ተቃውሞ ሰልፍታት ከም እተላዕለ ይፍለጥ። ድሕሪ እዚ ድማ ኣሜሪካ ኣብ ዞባ ማእከላይ ምብራቕ ኣብ ዝርከብ ኤምባሲታታ ጸጥታዊ ሓለዋ ከተሐይል ከም ዝወሰነት ኣይርሳዕን። እዚ ከምዚ ኢሉ እንከሎ ንፖሊሲታት እስራኤልን ኣሜሪካን ዝቃወሙ ኣሽሓት ፍልስጤማውያን ብ12 ግንቦት ሰፊሕ ናይ ተቃውሞ ሰልፍታት ከካይዱ ውዒሎም። ንሳቶም ኣብ ዝሓለፈ ወርሒ መጋቢት ከካይዱ ብጸንሑ ናይ ተቃውሞ ሰልፍን እስራኤል ኣብ ልዕሊኦም ብዘካየደቶ መጥቃዕትታትን ልዕሊ 50 ፍልስጤማውያን ከም እተቐትሉ ጸብጻባት የረድኡ። ሰሜን ኮርያ ኒውክለሳዊ ፈተነታት ከተካይደሉ ንዝጸንሐት መደበራታ እተዓጽወሉ ግዜ ኣነጺራ። ብመሰረት ወግዓዊ ማዕከን ዜና እታ ሃገር፣ እቶም መደበራት ካብ 23 ክሳብ 25 ግንቦት ኣብ ቅድሚ ኣህጉራውያን ተዓዘብቲ ክዕጸዉ ምዃኖም ተፈሊጡ። መራሒ ሰሜን ኮርያ ኪም ጆንግ ኡን ዝመጽእ 12 ሰነ ምስ ፕሬዚደንት ዶናልድ ትራምፕ ኣብ ሲንጋፖር ክራኸብ ምዃኑ ዘመልከቱ ጸብጻባት፣ እዚ ቅድሚኡ ዝውሰድ መደበራት ናይ ምዕጻው ስጉምቲ ነቲ ዝርርብ ጥጡሕ ባይታ ክፈጥር ከም ዝኽእል የረድኡ። ኣሜሪካ፣ ቻይና፣ ደቡብ ኮርያ፣ ጃፓንን ካልኦትን ነቲ ስጉምቲ ብምምጓስ ትግባርኡ ንሰላምን ምርግጋእን ናይቲ ዞባን ዓለምን ኣገዳሲ ምዃኑ ገሊጸን። ሰሜን ኮርያ ነቲ መደበራት ክትዓጹ ምውሳና ቅልውላው ሓውሲ ደሴት ኮርያ ብሰላም ንምዕራፍ ንዘለዋ ቅሩብነት ከም ዘመልክት እዮም ናይ ቀረባ ተዓዘብቲ ዝሕብሩ። ብ12 ግንቦት ኣብ ኢንዶኔዥያ ብዝተኻየደ ሽበራዊ መጥቃዕትታት ብውሕዱ 13 ሰባት ከም እተቐትሉን ልዕሊ 40 ከም ዝቖሰሉን ማዕከናት ዜና ኣቃሊሐን። እቲ መጥቃዕትታት ኣብ ከተማ ሱራባያ ንዝርከብ ሰለስተ ኣብያተ ክርስቲያን ዕላማ ዝገበረ ምንባሩ ዝጠቐሱ ኣዘዝቲ ፖሊስ ኢንዶኔዥያ ኣብ ልዕሊ ንብረት ዕንወት ከም ዘውረደ ኣረዲኦም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ ዛጊት እንተዘየለ፣ ኣብታ ሃገር ተደጋጋሚ መጥቃዕትታት ዘካይድ ምስ ዳዕሽ ምትእስሳር ዘለዎ ጥሩፍ ጉጅለ ቀዳማይ ጥርጡር ኮይኑ ኣሎ። ብመሰረት ጸብጻባት ልዕሊ 400 ዜጋታት ኢንዶኔዥያ ምስቲ ሽበራዊ ጉጅለ ተጸንቢሮም ከም ዘለዉ ክቃላሕ ጸኒሑ ኣሎ። ንሳቶም ቀንዲ ሃንደስቲ ናይቲ ኣብታ ሃገር ዝካየድ መጥቃዕትታት ምዃኖም ድማ ሰብ መዚ ኢንዶኔዥያ ይሕብሩ። እዚ ከምዚ ኢሉ እንከሎ፣ ትማሊ 13 ግንቦት ኣብ ኣፍጋናዊት ከተማ ጀላል ኣባድ ብዝተኻየደ ናይ ቦምብን ፎኪስ ብረትን መጥቃዕቲ ብውሕዱ ትሽዓተ ሰባት ክቕተሉ እንከለዉ፣ ዓሰርተታት ድማ ቆሲሎም። ኣብታ ሃገር ተደጋጋሚ መጥቃዕትታት ዘካይድ ዘሎ ዕጡቕ ጉጅለ ጣሊባን ቀዳማይ ጥርጡር ኮይኑ ኣሎ። ካብ ሽበራዊ መጥቃዕትታት ከይወጻእና፣ ብ12 ግንቦት ምሸት ኣብ ከተማ ፓሪስ ፈረንሳ ብዝተኻየደን ዳዕሽ ብቕጽበት ሓላፍነት ዝወሰደሉን መጥቃዕቲ ስሕለት ሓደ ሰብ ከም እተቐትለን ኣርባዕተ ከም ዝቖሰሉን ተቓሊሑ። ብፖሊስ ዝተቐትለ ፈጻሚ ናይቲ መጥቃዕቲ ኣብ ቸቺንያ ዝተወልደ ፈረንሳዊ ምዃኑ ሓይልታት ጸጥታ ፈረንሳ ሓቢሮም። ኣብ ፈረንሳ ኣብ ዝሓለፈ ሰለስተ ዓመታት ብዝተፈላለየ ኣገባባት ብዝተኻየደ ሽበራዊ መጥቃዕትታት ህይወት ኣስታት 250 ሰባት ከም ዝጠፍአን ኣብ ነበርቲ ራዕዲ ከም ዝፈጠረን ጸብጻባት ይጠቕሱ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ቻይና ብውሽጣዊ ዓቕማ ዘማዕበለታ ነፈርቲ እትስከም መርከብ ንፈተነ ኣቕሪባ። እዛ ካብ 13 ግንቦት ጀሚራ ልምምድ ተካይድ ዘላ ዓርሞሽሽ መርከብ ናይ ፈተነ ልምምድ ድሕሪ ምዝዛም ብቐጥታ ናብ መሳርዕ ምክልኻል ክትጽንበር ምዃና ተፈሊጡ ኣሎ። ቻይና ኣብ 2012 ስርሓት ሶቭየት ሕብረት ዝኾነት ነፈርቲ እትስከም መርከብ ናብ ዕጥቃ ከም ዝጸንበረት ዝፍለጥ ኮይኑ፣ እዛ ባዕላ ዘማዕበለታ ሓዳስ መርከብ ካልኣይቲ እያ። ኣብ መዳይ ቁጠባን ቴክኖሎጂን ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ጎኒ ጎኒ ወተሃደራዊ ዓቕማ ንምድንፋዕ እውን ብዕቱብ ትሰርሕ ምህላዋ ይፍለጥ። ኣብ ሃዋይ ሕቡራት መንግስታት ኣሜሪካ ካብ 3 ግንቦት ኣትሒዙ ብኣሽሓት ዝቑጸሩ ነበርቲ ኣመዛቢሉ ዝርከብ እሳተ ጎመራዊ እምባ ገፊሕ ነቓዕ ብምፍጣር መጠን ዝተፍኦ ላቫ ብምውሳኹ ተወሳኺ ምምዝባል ኣስዒቡ። እቲ 1200 ሜትሮ ብራኸ ዘለዎ እምባ ተፈጢሩ ዘሎ ተወሳኺ ነቓዕ ኣስታት 300 ሜትሮ ስፍሓት ስለ ዘለዎ፣ እቲ ዝትፋእ ላቫ ብዝሕ ሓይልን ከም ዘለዎ ዝገለጹ ሰብ መዚ ምክትታል ትሕተ ምድራዊ ምንቅስቓስ ኣሜሪካ፣ ነበርቲ ናብ ውሑስ ከባቢታት ክጉዕዙን ጥንቃቐ ከዘውትሩን ተማሕጺኖም። በዚ ካልኣይ ሰሙን ሒዙ ዘሎ ባህርያዊ ሓደጋ ዓሰርታት ኣባይትን መሰረታዊ ትሕተ ቅርጽን ከም ዝዓነወ ማዕከናት ዜና የቃልሓ ኣለዋ። ንሰዓት ዝተዳለወ ዜናዊ መሰናዶ ኣብ ዝተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ንምቋም ብሃገራዊ ፌደሬሽን ኩዕሶ እግሪ ኤርትራ ዝተወደበ ውድድር ትማሊ ሰንበት እውን ቀጺሉ። ትማሊ ኣብ ካልኣይ ምድብ ተደላዲለን ዘለዋ ጋንታት እየን ካልኣይ ናይ ዙርያ ጸወተን ኣካይደን። ኣብ ቀዳማይ ግጥም ኣብ ልዕሊ ጋሽ ባርካ 3 ብ1 ተዓዊታ ዝነበረት ሰሜናዊ ቀይሕ ባሕሪ ነታ ኣብ ላዕለዎት ትካላት ትምህርቲ 3 ብ1 ዝተሳዕረት ደቡብ ኣአንጊዳ። ኣብቲ ግጥም ዝሓሸ ውህደት ዘንጸባረቐት ሰሜናዊ ቀይሕ ባሕሪ ቅድሚ ዕረፍቲ ካብ ኣጥቃዒ እስማዒል ሱልጣን ኣብ መበል 27 ከምኡውን 38 ደቂቕ ክልተ ሸቶታት ብምምዝጋብ 2-0 መሪሓ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ሰሜናዊ ቀይሕ ባሕሪ ካብ ክብሮም ኣረጋይ ሳልሰይቲ ሸቶ ክትረክብ እንከላ፣ ደቡብ ድማ ኣብ መበል 83 ደቂቕ ብመንገዲ ኤርምያስ ታደሰ ካብ ስዕረት ዘይተናገፋ ሸቶ ኣመዝጊባ። እቲ ግጥም ድማ ብዓወት ሰሜናዊ ቀይሕ ባሕሪ 3 ብ1 ተዛዚሙ። ኣብ ካልኣይ ግጥም ዝተረኸባ ኣብ ቀዳማይ ግጥማ ኣብ ልዕሊ ደቡብ 3 ብ1 ዝተዓወተት ላዕለዎት ትካላት ትምህርትን ብሰሜናዊ ቀይሕ ባሕሪ 3 ብ1 ተሳዒራ ዝነበረት ጋሽ ባርካን እየን። ኣብዛ ግጥም ተጻወትቲ ጋሽ ባርካ ሙሉእ ብሙሉእ ተማሒሾም እዮም ቀሪቦም። ኣብ መበል 20 ደቂቕ ላዕለዎት ትካላት ትምህርቲ ብመንገዲ ኤቨን ግርማጽዮን መሪሕነት ምስ ሓዘት ድማ ጋሽ ባርካ ድሕሪ 1 ደቂቕ ካብ ሜሮን ዓንዶም ብዝረኸበታ ሸቶ ተሓጊዛ ማዕረ ኮይና። ንዕረፍቲ 1 ብ1 ተፈላለየን። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወትቲ ጋሽ ባርካ ውህደቶም ኣመሓይሾም እዮም ቀሪቦም። ከም ውጽኢት ናይዚ ኣብ መበል 64 ደቂቕ ካብ ሜሮን ዓንዶም፣ ኣብ መበል 72 ደቂቕ ድማ ካብ ኢብራሂም መሓመድ ክልተ ሸቶታት ብምርካቦም 3 ብ1 መሪሖም። ላዕለዎት ትካላት ትምህርቲ ኣብ መበል 82 ደቂቕ ብመንገዲ ኣቤል ገብረትንሳኤ ንሓንቲ ሸቶ ጥራይ ስለ ዝወሰኸት ድማ ጋሽ ባርካ 3 ብ2 ተዓዊታ። ብመሰረት ዝተኻየደ ግጥማት ሰሜናዊ ቀይሕ ባሕሪ ኣብ ክልተ ግጥማት ብምዕዋት ብ6 ነጥቢ ነዚ ምድብ እዚ ክትመርሖ እንከላ፣ ላዕለዎት ትካላት ትምህርትን ጋሽ ባርካን ሰሰለስተ ነጥቢ ሒዘን ብጸብለልታ ሸቶ ተበላሊጸን ካልኣይትን ሳልሰይትን ኮይነን ኣለዋ። ኣብዚ ውድድር ልዑል ትጽቢት ዝተገብረላ ዞባ ደቡብ ድማ ካብ ክልተ ጸወታ ዝኾነ ነጥቢ ብዘይምእካባ ካብ ዝስዕብ ናይ ኣውዲእካ መድረኽ ጸወታ ተራፊት ኮይና ኣላ። ሎሚ ኣብ ቀዳማይ ምድብ ዝርከባ ጋንታት ሳልሳይን ናይ መወዳእታ ናይ ዙርያ ጸወታ ከካይዳ እየን። ዳርጋ ናብ ፍርቂ ፍጻመ ምሕላፋ ዘረጋገጸት ማእከል ምስ ደቡባዊ ቀይሕ ባሕሪ ክትጻወት እንከላ፣ ዓንሰባን ማእከል ስልጠና ሃገራዊ ኣገልግሎትን ድማ ካልኣይቲ ኮንካ መን ሓለፈ ዝውስን ወሳኒ ጸወታ ከካይዳ እየን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።